هاللويا أملاخنا طعمي حواتي طعمي خان غولسكي طعمي خا يسوس طعمي خا قويتا طعمي خا منفس قدوس طعمي خا እግዚአብሔር طعمي خا هاللويا ندليكالنا እግዚአብሔር መንፈስ ቅዱስ ندليكالنا ሮኒያ ሲያክሮቫና ማሰክሬበለለቦስ Jesus አሜን እግዚአብሔር መንፈስ come Holy Spirit ናና እግዚአብሔር መንፈስ ናና እግዚአብሔር ክብሪ ናና እግዚአብሔር ኃይሊ ናና እግዚአብሔር ጥበብ ኢየሱስ ሮኒያ ሲያክሮቫና ማስ አይደኸም ኩኔ ደሌናኻ ይግዝ ኮይንለዩ ምምፃኻ እግዚአብሔር መንፈስ እንደሌካለና ሁላውነት ከተማላለስ አብዝ ጉባኤ በስልጣን ከተማላለስ አብዝ ጉባኤ እንዳፈታህ ከተማላለስ እንዳዳህሰስ ከተማላለስ እንዳፈወስ ከተማላለስ እንዳበርታህ ከተማላለስ እንዳሐየል ከተማላለስ እንዳባረኽ ከተማላለስ አባና ተማላለስ ጎይታ እንደሌካለና ለዕሉ ሁሉ ይኻንስኻ ዕጋበትና ንስኻ ኢኻ ሰላምና ንስኻ ኢኻ ኢየሱስ حرر نبلك لنا لومي كاي تتنكفت توص نفسي كاي تقولوا بشم يسوع صلي عليهم وقالك تزاربنا قويتا قالك يناقفنا قويتا قالك يساغرنا قويتا عند بتيك تكفت كترداني دغفني صلي عليهم كل ነገር ክብርና አኻ ንበካ ንፈርሐካ ጎይታ ንሰግደልካ ሁሉ ክብርና አኻ ይሆን አጋንንታው ተጽዕኖ ይታሰር ኩሉ ጸልማት በኢየሱስ ስም ጸጥ ይበል በኢየሱስ ስም አሜን ኢየሱስ ክርስቶስ ጎይታይ አምላክና ያው አሜን ሃሌሉያ ኩሉ ጊዜ ዝርከበልና አምላክ ኩሉ ጊዜ ዝርከበልና እግዚአብሔር ለማ አንተ ደማ ሐጽር ዝበለና እግዚአብሔር ቃል ክንሪና እግዚአብሔር ይመስገን አብ ማቴዎስ 14 ዘሎ ቃሊና ክንዛረብ በዛዕባቲ ጎይታ ኢየሱስ ክርስቶስ ካብት ቤት መቅደስ ወጪው مسكده انتايلو دك مزامرتو تتامرات ممصاخات تتمرتسيت ماصاصاس كمي يخون غليلم حاتيتم يسوع كريستوس غويتاي كمي لم يمكم لهم حاتيتم انا يردانن مغنياتوس كمزي يسوع كمزمص كمزموت كمزسقلونا يتردو من نيرو مالسي تي زخون زنبره منجدن تي نسوم دنگتنا عنا تقم يመስለና حاتيتم زحتو زي እግዚአብሔር ይመስገን ግን እንኳ حاتتو ክብርና አምላክ ይሁን እና ብዛዕዊና ህሪ ኢየሱስ ክርስቶስ ኩሉ ጊዜ ይዝመጽ አምላክና ይመጽ ስቅድማ አይብልን ክብርና አምላክ ይሁን ከም ዝራናዮ ብዙሕ ዘመን አምላክ ንህዝቡ ክመጽን ካብ ብዙሕ ሸግርን መከራን ድማ ከውጽን ከሎ ሪናይና ኢየሱስ ክርስቶስ ጎይታይ አምላክና ብጸጽባህ እንታይ حديثي أبصبا حديث يخاف نقول صنيعنا مش تمال حديث لو ما حديث صبا حديث تمالي مسأنا يبرتعنا يوصأنا يساغرنا لو ما خاي مسأنا يساغرنا يبرتعنا يوصأنا إجابير مسجد كل جزء إجابير زمسأنا هاللويا كنري أقولنا أبصبا حنوسون تاي حديث أمون يخا آمين سلزي زوجي تازي نتوم دك مزامرتو بزعباتي أمات أتا كنقرهم كلنا نري
لومي أملاخ بولكي زبصحنا سبات علينا يسوع كريستوس بولكي زمصعنا سبات علينا እግዚአብሔር ይመስገን ምክንያቱ أملاخ نهزبوس كم زي إكبا بيلو زفانو أملاخ يكون ምክንያቱ استمال رينا عندنا كبصحنا كله كساغرنا كله خصانانا عنا كله خبرتعنا كله خحيلنا كله مدربدا خسغرنا كله عين ما يكدفنلنا كله مقاوح خسبرلنا كله እግዚአብሔር رينا عندنا يسوع كريستوس ጎይታይ لومو هاني كمزي كنزو مرزو علنا كومي እግዚአብሔር ይመስገን ናብ በዓል ዳንኤል በፂ ምሽ ጎይታ ኣብቲ ጉድጓዳና ብስነ ዳንኤል መፂው አፋና ብስ ዓፂሉ ጎይታ ኢየሱስ ክርስቶስ ጎይታይ ኢየሱስ ክርስቶስ ገና አቡሊ ኪዳን ከሎ ኣብታ ሓው መፂ ወደ አምላኽ ዝመስልሲ ራብዓዮም ርእለኹ ኢሉ ክብርና አምላኽ ይኹን ስለዚ ኣብቲ ጸበባና ዝጸቦ ጎይታይ ኣብቲ መከራና ኻኒ እንታይ ዝኸውን ጎይታይ በቃ ኢንቮልቭ ዝገብር እግዚአብሔር ክብርና አምላኽ ይኹን ስቂሉ ባዕልኩም ትፈልጡ ኢሉ አይሓደገናን ዘኽታማት ክንኮን ኣብዚ ምድሪ አይገደፈናን ሕጂ እዘሽ ዘለና የዘመን ጸጋ ናይ እግዚአብሔር ዘሎ ናይ ክብር ዘመን እግዚአብሔር ይመስገን ሕሪታ ዓመት እግዚአብሔር ክሰብኽ እንታይ ገበረን ኢሉ ላኸኒ ዘሕሪታ ዓመት እግዚአብሔር እዛ ዓመት እዚ እግዚአብሔር ይመስ ዘመን እዚ አምላኽ ምስ ህዝቡ ክኸውን ከሎ ንህዝቡ ካብ ብዙሕ መከራ እንታ ክገብር ከሎ ከናግፍ ከሎ እግዚአብሔር ይመስገን ንህዝቡ ኣብ ጸበቡ ክጸቦ ኣብቲ ዘለዎ ማእሰርት ድማ ክፈትሖ ከሎ አምላኽ ምስ ህዝቡ እቲ ህዝቡ አምላኽ ድማ ምስ አምላኹ ክኸውን ከሎ እግዚአብሔር ይመስገን ኢየሱስ ክርስቶስ ጎይታይ ብዛዕባ እቲ ቤት መቅደስ ብዙሕ ግዜ ሪኢና ኣለና ምክንያቱ እግዚአብሔር መቅደስ ገይሩና ያሜን በቃ ማሕደር ገይሩና አምላኽ ምሳና አባና ካሕድር ፈትዩ እግዚአብሔር ይመስገን ሕጂ አምላኽ አባና ካሕድር እንድሕር ፈትዩ ንሕና ስቂልና ጥራይና እንጆይ ንገብር እግዚአብሔር ይመስገን እዚ መንፈስ እዚ ዓለም አይትፈልጦን አይትርዶን አይሉ ግን እሱ ምሳኻትኩም ማሕድር ኩሉ ግዜ ኻ ምሳኻትኩም ስለዝነብር እንታይ ትገብርዎ ይኹም ኢሉ ትፈልጥዎ ይኹም ኢሉ እግዚአብሔር ይመስገን ሕጂ እዚ መንፈስ እዚ ኩሉ ግዜ ምሳና ኣሎ ግን ከኣኒ ቡልቅ ጽብብ ምስ በለና ኻ ይመጻና አምላኽ ምሳና ኮሎ ሓደ ግዜ አምላኽ ዘየለ ምሳና ይመስለና بحمام نحلف بستسفى مقراص نحلف بستفالالي ጭንቀት نحلف مش ኣብቲ ግዜ ተኻ አምላኽ ይበጽሐና እግዚአብሔር ይመስገን ኢየሱስ ክርስቶስ ጎይታይ ኣብቲ ምዕራፍ 5 ወንጌል ዮሐንስ እንደህራሉ ሪናይሲ ኣብቲ ቤት ሄስዳ ዝባል ኣብቲ ናይ ፈውስ ማይ ነይሩ አቡሃኔ መልአክ እግዚአብሔር እንዳመፀ ሓደ ግዜ ነቲ ማይ እንታይ ገብሮ የንቀሳቅሶ ነበረ ይብለና ሕጂ እቲ ቀዲሙ ዛአቱ ድማ አቡ እንታይ ገብር ያአቱሞኒ ጠለቅ መስበለ ድማ ሕማም ዘበለ ብሙሉ ዝነበረ ሕማም ብሙሉ እንታይ ገብረሉ ይረግፈሉ ነይሩ ይብለና ናይ እግዚአብሔር ቃል እና እዚ ሰብኣይ እዚ ሓደ አኡ ዝነበረ ሰብኣይ እንድሕራሪና ነዊሕ ዘመን ኣብቲ ናይ ፈውስ ቦታ ኣብቲ ሰብ ዝሓወሉ ቦታ ኣብቲ ሰባት ዝሳገሩሉ ቦታ ፈውስ ደሊ አቡ መጺስ ነዊሕ ዘመን ካ እንታይ ገበረ አይሓወይ ግን ጎይታ ኢየሱስ ክርስቶስ ነዊሕ ዘመን ምሕማሙ ፈሊጡ እንታይ ገብሮ ከሎ ክበጽሖ ከሎ ንሪ እግዚአብሔር ይመስገን ኢየሱስ ክርስቶስ ጎይታይ ነዊሕ ዘመን 38 ዓመት ኣብቲ ኣብ ዓራት ደቂሱሲ ስቂሉ ጥራይ ዝዕዘብ ኮትዎ ዝኽእል ናብቲ ማይ የለን ነነጢሩ ሰብያቱ ገለገለ ኻ ሰባት ከም ዝገሮም ሒዞም ደርቤም የእትውዎም ገለ ንዑ ግን ዝሕግዞ ሰባይ ነበረ ሽዑ ጎይታ ኢየሱስ ግን እንታይ ገይሩ ናብቲ ሰብ መጺ እግዚአብሔር ይመስገን ክትሓውዶ ትደልየ ኻይሎ ፍቃድካ ይሓትት ሎሚ ቡልቅ ዝበጽሐና ሰባት ኣለና ናብ ሽግርና ዝበጽሕ ሰባት ኣለና ናብ መከራና ዝበጽሕ ሰባት ኣለና እግዚአብሔር ይመስገን አሜን በል እግዚአብሔር ይመስገን ኢየሱስ ክርስቶስ ጎይታይ አምላክ ከበጽሐካ እንተ ተባይልካሲ አሜን በል ኢየሱስ ጎይታይ በቃ አሜን እኮ እግዚአብሔር አሜን ፍቃድ እግዚአብሔር ዘበለስ አብ እግዚአብሔር ሲ ወይሉ አምላክ ባና ከበርካ አሜን ኢየሱስ ከፈተሐካሲ አሜን ክብርና አምላክ ይሁን እግዚአብሔር ከዝዝንነካሲ አሜን መንፈሳዊ ስጋዊ አእምሮአዊ ከም ዝተፋላለየ አይነት ተጽዕኖ እግዚአብሔር ሓራኽ ገብረካ ንሱ አሜን እግዚአብሔር ይመስል አሜን ካክትብላለካ ምክንያቱ ናይ እግዚአብሔር ሲ አሜን ኢልና ንቀበሎ አሜን ማለት ሲ በቃ ይኹነለይ ተሰማሚዐ ኣለኹ ማለት እግዚአብሔር ይመስገን ኢየሱስ ክርስቶስ ጎይታይ ስለዚህ አምላኽና ካብ ብዙሕ ዝተፋላለየ ዝኸበደና ነገር ከናግፈና ክመጽ ሕማም ክፉስ ክመጽ
مغنياتو قال እግዚአብሔር ያው ስለዝኾነ እታ አነ ዝዛረቦ ቃል ተኻፍ ሰማይ ምስ መጽ ዝናብ ነዚ ምድሪ አጥሊሉ አርሒሱ አተርኪሱ ነቲ በላዒ እንጀራ ነቲ ዘርኢ ካይሃቦ ብኸሙ አይምለስን ስለዝበለ ቃል እግዚአብሔር ኮሙ ስለዝኾነ እግዚአብሔር ይመስገን ሃሌሉያ ሎሚ ዝጥዒ ዝፍወስ ዝስተኻኸል ነገር አሎ እግዚአብሔር ይመስገን ክብርና አምላክ ይኹን ስለዚህ ጎይታ ኢየሱስ ክርስቶስ ናብዚ ምድሪ እዚ ክመጽእ ከሎ ብቅብአት ይመጽእ በኃይል ይመጽእ بسلطان يمسي እግዚአብሔር ይመስገን አብቲ ማቴዎስ 4 ቁጥር 18 እንደህራሪና አብ ሉቃስ 4:16 ጀሚርና እንደህራሪና ጎይታ ኢየሱስ ክርስቶስ እንታይ ይብል ናብታ ዛዕቤላ ናብ ናዝሬት ድማ መጸ በመዓልቲ ሰንበት ከአከም ዝልማዱ ናብ ቤት ጸሎት አተወ ከንብብሉን ተንሰአ መጽሐፍ ነቢ ኢሳያስ ካኒ ሃቦ ነቲ መጽሐፍ እንተቆልዖ ካኒ እዚ ዝተጻሕፉ ክፍል ረኸበ ይብለና ቀጽልና እንደህራሪና ኣብ 18-19 ንድኻታት ከበስሮም ስለዝቀባኒ መንፈስ እግዚአብሔር ኣብ ልዕለይ ንምሩኻት ክመልስ ንዑራት ምርአይ ንጉፋዓት ካኒ موسى حرق سبخ حريتي عمد እግዚአብሔር كوج لا خني له እግዚአብሔር ይመስል ኢየሱስ ዝቅባት እዚ ሄጅ መጽ ኩሉ ግዜና ባና ከመጽ ኸሎ በዝቅባት እዚ መጽ እግዚአብሔር ይመስል نحن نزين خلو ነገር ንሱ ካባና ከውርደልና ይመጽ አቱም ትጽዕሩን ጾር ዝኸበደኩም እናባይና ኢሉ ክብርና አምላክ ይኹን ስለዚህ አቤት አምላክ እንዳተማላለስካ ዝኸብደካ ነገር እንደሕራሎ ኢየሱስ ሎሚና ባኻክ መጽ አሜን በል ኢየሱስ ክርስቶስ ጎይታ هاللويا كم شيخ منا قدنا قفنا يسوع كرسوس كمتسي إجابة نبعت كدرس كمتسي إجابة يمسكت هاللويا ما غنياتو نسو ناي مفتح أملاك إجابة يمسكت ناي عرفت أملاكي بقدر ما يسي رستي إلنا يمش جنزبي إلنا يمش أملاك ناس كوم خازن بسانين حاجة كومينا تماهرنا بكا رستو جيرو ناي بدوم عديقون ناس لزقنا سقيلا حد جننا إجابة يمسكت ما غنياتوس أملاكنا لبامي እግዚአብሔር ናና አማን ንፈልጦ ነቲ ንብረት ናስ አብጽቡቅ ነገር ምሽ አብጽቡቅ ነገር እና ነቀምጥ ኢየሱስ ግን ክንደይ ብደሙ አዲግና ዋጋ ከፊልና ካብ ሰማይ አብዝ ምድሪ ከርተት ይሉ ናና አዲህና እግዚአብሔር ተበጅና ህዝቡ ገይሩና እግዚአብሔር ይመስገን ስለዚህ ሕጽር ዝበለ ቃሊና ህሪ እግዚአብሔር ይመስገን ጎይታ ኢየሱስ ክርስቶስ እዚ ቅብአት እዚ እንደቅ መዛሙርቱ ሂቦም እንደገና ድማ በዚ ቅብአት እዚ አብዚ ምድር ተማላለሱ ኢልዎም ክብርና አምላክ ይኹን ኪዱ ኢልዎም ዕውራት አርእዩ ጸማማት አስምዑ ሙታት አተንሱ ለምጻማት አንጹሁ ኢሉ እግዚአብሔር ይመስገን አብ ሰማይን አብ ምድርን አብ ትሕቲ ምድርን ስልጣን ዘበለ ሁሉ ተዋሂብነሎ حاجي تمن عنكر بيتن كل حال طلعن كتركسيكم يلو نهاوريات بز سلطان زي ليخوم بيت ክርስቲያን بز سلطان زي ابز مدر زلا يردانا ايردانا بزي قدس اتزعبي سلطان زلوا ذا محبر زي እግዚአብሔር ይመስገን ኢየሱስ ክርስቶስ ጎይታይ አብ ምድሪ ተዛዓበ ስልጣንን ኃይልን ዘለው እግዚአብሔር ካኒ በዘገርም ነገር ሁሉ ጊዜ ዝሪያ ናተይ ዝበላ ገንዘብ ዝበላ ስጋይ ዝበላ አካለይ ዝበላ نسو زخبرا بدوم زحصبا زقدسا محبر ناي ጎይታና ኢየሱስ ክርስቶስ محبر يا እግዚአብሔር እዚ መፍትሕ ዝኻ አቡ አሎ እግዚአብሔር ይመስገን አብዛ محبر ዚ አሎ ዛ محبر ዚ አኻኒ ስልጣን አለዋ በዚህ ስልጣን እዚ ኻ እንታይ እንዳገበረት ትኸይድ እንዳፈተሐት እንዳጸናናት እንዳዘነነት ትኸይድ ኢየሱስ ክርስቶስ ኩሉ ጊዜ መስአስለ ዘሎ እግዚአብሔር ይመስገን ክብርና አምላክ ይሁን ስለዚህ አብት መወዳእታ ብዛዕባ እዚ እንደህርዳ ኢልና ጎይታ ኢየሱስ ክርስቶስ ክልእኾም ኩሉ እንደህራሪና አብት መወዳእታ ብዛዕባ ሞቱ ትንሳኤው ሁሉ ነገር ኢሉ ተላቢኹ ኸይድ ከሎ ነቶም ደቂ መዛሙርቱ እንታይ ኢልዎም አብት ማርቆስ 16 ዛመነን ዝተጠምቀን ክድህኒ زعمنا جن تاكخوني لكونني نتهم زعمونو قا إذا تأمرات إذا تاكجبرم إلو كسعبهم إلو أب حمومات داوم كمبريم ساتهم كان تاكجبرم كحويم يسوع قويتايم ويا كحويم ويا حوينه ما يكون يسوع قويتاي كحويم كمبريم كحويم ويا كحو حنساب كحويم حنساب ويا حوينه ما يبلا كبرنا أملاك يكون كحويم أجاننتي كوتيم
أتمان كحزيم بحدش قانقوا خزاربه مرز انت ستي زود انت ستي أي قدوا مني كبرنا أملاك يكون إذا كبعت زحيزهم كأرليز ندا فتحوا ندا زننو ندا بارغو ندا عري يقدو ملأخت عرق ما أزايم برهانيهم جابير مس كم جيرو أبز مدري تاجيروهم بقى أسفحهم قويتا مالتي سلزي محبر ناي قويتا سلطان زلوا محبره آمين كبرنا أملاك يكون بيت غرسيان كمزي ترى خيط مثلا ناي حواتي أبزلنا كمزين بيت غرسيان قال سبق بيت غرسيان كمزي قبرت قال لنا نقف نقيلينا قال just قلنا عنينا نقف حواتي we are the temple نحنا هنا المقدس نحنا هنا تي ناي إغزابير تابوت نحنا هنا ملأخت عرقي أبانا زقمت إغزابير بمنفس أملاك كاستصحف كل سب زريان زنببان نا إغزابير دبدب بمهاناس قودي لو إغزابير مسكن هاللويا سلازي إذا محبر زي أخاني أبز مدرزي تسعنو تقبر محبر إغزابير مسكن ناي مدر تسفى يسوس كرسوسي ناي مدري تسفى محبر أملاك ويدما زي بيت غرسان إغزابير مسكن مغنياتو إذا سلطان إذا سلازولوا كبرنا أملاك يكون سلازي كمزي نزمرو تصنحنا ويدما كمزي كنبلو تصنحنا قويتا يسوس كرسوس أيتقبني مسرع خايو مليسو خاني بقى كالي لو مسرع خايو خال صباح مسرع خايو خالي إغزابير مسكن سلازي ني يوحنس كغلص الله كله عبد راي يوحنس سي يوحنس بقاتي اب حقفو صقع زبل زنبر كل غزي مسو زنبر بزح عمتات مسو زنبر زبل عزسته مازو زشتت زنبر طرن ناي غويتا يسوس كريستوس زبلو بقى طبوق غير زفلطو يسوس كريستوس غويتاي ازي يوحنس زس ني يسوس كريو كله بتدحراي زمن كاني بخل ملك يمصيو اغزابير مسكن يعينتو كم هال تحوي رؤسو دما صعدا كم صمري لو اغزابير مسكن ابشغري نيرو امكراي نيرو بتاثيري نيرو بزح نغير يتحلف نيرو ابت دسيتي نيرو ابت مقوح نيرو ابرد نيرو اب قري نيرو اب استفالالي سقاي نيرو جن غويتا خاني يوحنس كبلنا ومصي اغزابير يسوس كريستوس غويتاي ابلك كالو قلومي ناب غزاخا يسوس كمصي انت امين بل يسوس كريستوس غويتاي حطو كملس يسوس كمصي بقى انا سلطان علنلو ما انت كم بعل سلطان كوينو يزارب نبر يلو يسوس غويتاي سلطان كم زلو سب كوينو يزارب الله يسوس كمصي لعو سلازعم ني يزارب يسوس غويتاي زموته ነገር ህያው ከብር ኢየሱስ ከመጽ ናብ እንዳ ማርያም ኢየሱስ መጽ ናብ አልዓዛር ኢየሱስ መጽ ነቲ ዝሞተ ህያው ገይሮ ኢየሱስ ጎይታይ ኢየሱስ ክርስቶስ አብ ሐድሽ ኪዳን ማለት እዚ መጽሐፍ ቅዱስ እዚ ብዛዕባ ኢየሱስ ዝዛረብ መጽሐፍ አሜን ኢየሱስ ጎይታይ በቃ እዚህን መጽሐፍት በሙሉ ስትገላባብጥ ሆናለሁ ሚሉ በትተገልበጥካ ኢየሱስ በዚ ተገልበጥካ ኢየሱስ ካብ ኢየሱስ ወጻይ አብዚ ነገር ዝትሪ አይትኸለን ያኻ ኢየሱስ ጎይታይ እና ግን ከአ እዚ መጽሐፍ ዝንደህራሪና ያሲ እቲ ኢየሱስ ክርስቶስ ዝገበረ ሁሉ ተአምራት ትምርትን አብዚ ተጻሒፉ ነይሩ ዝኾን ካብዚ ማለሲ አብ መጽሐፍ ተጻሒፉ ነይሩ ዝኾንስ አብ ዓለም ዘሎ ሁሉ መጽሐፍት ሲ አይማቆሎን ነይሩ ዘገረሚ ግን እዚያን ቁርብ ሂደት ተጻሒፈን ዘለዋስ ኢየሱስ ክርስቶስ ወደ አምላክ ምዃኑ ክትፈልጡን ቡ አሜንኩም ካና ዘለዓለም ህይወት መታን ክትረክቡ ሂደት እዚያን ተጻሒፈን አልኩም አለዋ ኢሉ እግዚአብሔር ይመስገን ስለዚህ እዚ ኢየሱስ እዚ እንደገና እንታይ ይገብሪ ክመጽ እግዚአብሔር ይመስገን ክብርና አምላክ ይሁን ኢየሱስ ናብ ህይወትካ ክመጽ ናብ ፋይናንስካ ክመጽ ናብ ሓዳርካ ክመጽ ናብ ደቅካ ክመጽ ናብ ናብራካ ክመጽ ናብ አገልግሎትካ ክመጽ እንደገና ህይወት ከባን ቤተ ክርስቲያን ኢየሱስ ክመጽ ኢየሱስ ጎይታይ ኢየሱስ እስከ ኢየሱስ ንበል ኢየሱስ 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 حواتي زي تصقب شم تأمرات زلو شم ززنن شم زتعشم زبارخ شم
ዝቅድስ ስም ዘናግፍ ዝፈትሕ ሽም ዝተቀበ ሽም ኢየሱስ ሃሌሉያ ኢየሱስ ወደ አምላክ ሃሌሉያ ኢየሱስ ክርስቶስ ጎይታይ انت ناب يسوس مصيخا انت يسوس مصيكا بجدي كتعرف يا خامه يسوس مصي وزي عارف ولا حد يلن احواتنا قوم لهم زميرهم مش من قالوا باخا زي عارف لهم ناي مدرنا ناي زي ناي سب تسفا እግዚአብሔር ጥራይ ኢየሱስ ጥራይ እግዚአብሔር ይመስገን ስለዚህ ኢየሱስ ክርስቶስ እንታይልዎም አብዚ ምድሪ ብዙሕ መከራ ክመጽኢሎም አማጻጻኻ ከመይ ክኸውን ይመስበልዎ ኣብቲ ጽሑፍ እንደህራሪናዮ ከምቡብለዮም ከውጽለዮም ማቴዎስ 24 ካብ 7 ጀሚርና እንደህረባ ካብ 3 ጀሚርና እንደህራሪናዮ ከመይ ትማጻጻኻ ከመይ ክኸውን ይመስበልዎ ኣብ ምድሪ ብዙሕ መከራ ክኸውን እንዳበለ ይዛረብ ንራይ ደሓን ነንብቦ ኣብ ደብረ ዘይት ተቀሚጡ ከሎ ደቂ መዛሙርቱ ብዙሕት ኢሎም እዚ ማዓዝ ክኸውን ትምህርት ምምጻኻ መወዳእታ ዓለምን እንታይ እስኪ ንገረና እናብሉ ናብኡ ቀረቡ ኢየሱስ መሊሱ በሎም ሓደኩ ከይስሕተኩም ተጠንቀቁ ስለዚ ኣነ ክርስቶስ እናበሉ ብዙሓት ብስመይ ክመጽዮምሞ ንብዙሓት እውን ከስሕትዮም እናበለ ይዛረብ ካብኡ ቀጺሉ ማለት እቲ ኣነ ክርስቶስ ዝብል ወይ ድማ እቲ ከስሕት ዝመጽእ እንደሕራሪናዮ ካብ ክርስቶስ ክፈልየና ዝመጽእ ዝኾነ ይኹን ኣካል ካብ ክርስቶስ ክፈልየና ዝመጽእ ግን ካእኔ ኣዚና ክንጥንቀቅ ክንከላለና ኢየሱስ ክርስቶስ ጎይታይ ካብቲ ምንጭ ህይወት ዝኾነ ካብ ክርስቶስ ዝፈልየና ሓይሊ ወላ ሓደ የለን ኢሉ ምሽ ዶ ሐዋርያ ጳውሎስ ኣብ ሮሜ ኢሉ ነቶም ሕርያት ኣምላኽ ዝኽሶም ሲመን ኢሉ ካብ ክርስቶስ ካ ዝፈልየና ዝኽእል ሓይሊ ወላ ሓደ የለን ኢሉ ልዕል ዝበለ ትሕት ዝበለ ዝመጽእ ዘሎ ዝነበረ መላእኽቲ ሓይልታት ገዛእቲ ዝኾነ ይኹን ሓይሊ ጥሜት ጽምዓት ዝተፈላለዩ ነገር ካብቲ ኣብ ክርስቶስ ዘሎ ፍቅር ክፈልየና ዝኽእል ወላ ሓደ የለን ኢሉ ኢየሱስ ኩሉ መስሓቲ ካብ ክርስቶስ ክፈልየካ ይዝመጽእ ብዘይ ቅብኣት ብምትላል ይዝመጽእ ከጥፍእ ይዝመጽእ ከጽንት ይዝመጽእ ግን ካኒ ክርስቶስ እናበለ ክመጽእ ይኽእል እዩ ንሕና ግን ከነሰውዕል ክንከላለና ማለት እዩ ሽዑ ጥሜት ክኾን እዩ ምንቅጥቃጥ ምድሪ ክኾን እዩ ፌራክ ክኾን እዩ ገለ ክኾን እዩ ሓፂር ክዛረብ ነዚ መልእኽተይ ሓፂር ከብሎ ኢየሱስ ክርስቶስ ጎይታይ ምክንያቱ መሰርብዓ ሁዴ እንደገና ካኒ ግዜ አለና ብዚ ድሓር ማለት እዩ ኣብዚ ድሓር ግዜ ስለ ዘለና ግን ያቕለና እዩ ኣሜን ብዙሕ ዘሚርና ጥዑም መዝሙር ብዙሕ ዝኻኒ ዝኣቕለና መልእኽቲ ኢቭን ሶፋር ኢየሱስ ይልና ኣሜን ክብርና ኣምላኽ ይኹን እና ጎይታ ኢየሱስ ክርስቶስ ናብዚ ምድሪ ዝኽመጽእ ከሎ እንታይ ክኾን ኢልና ጥሜትን ምንቅጥቃጥ ምድርን ፌራን ብዙሕ ስቃይን ኣብዚ ምድሪ ዝክኸውን ኢልና ዓለም እንደሕራሪና ብብዙሕ ስቃይ ብብዙሕ መከራ ተሓልፍ ኣላ ኣብዚ ዝሓለፈ ቁርብ ግዜታት እንደሕራሪና ብፍላይሲ ከምዚ ንሓደ ቆልዓ እምበርኪካ ስቕበል ዝበልካዮ ክሳብ ትመስል ዓለም ብምልእታ ብሓደ ንእሽተይ ኮቪድ ዝበሃል እንታይ ኮይና ነይራ ኣፋ ሒዛ ጸጢላ ማለት እዩ ሓያላት ተዛቢዖም ኩሉ ነገር ግልብጥብጥ ኢሉ ኢየሱስ ክርስቶስ ግን ጎይታ እዩ ኣሜን ኣምላኽና ግን ኣብ ዙፋኑ ኣሎ ኢቭን ከምኡ ይኹን ግን እግዚአብሔር ኣምላኽ ኩሉ ግዜ ምስ ህዝቡ ኣብ ዙርያ ኢየሩሳሌም ሲኣኽራን ኣሎ ይብል ምሽ እግዚአብሔር ካብ ሕጂ ክሳብ ዘለዓለም ኣብ ዙርያ ህዝቡ እግዚአብሔር ይመስገን ሃሌሉያ ኣብዚ ግዜ እዚ ኣብዚ ከምዚ ዝበለ ኩነታት መፍትሒ ዘለዋ ቤተ ክርስቲያን ጥራሕ ኩሉ ጽልምት ክብል ከሎ ንዓና ግን ኣይጽልምተናን ምክንያቱ ብርሃን ስለ ዘለና ኣነ ብርሃን ዓለመ ዝበለ ኢየሱስ ንሱ ምሳና ስለ ዘሎ ኣይጽልምተናን እግዚአብሔር ይመስገን ሃሌሉያ ስለዚ ኣኽራን እንታንቆጥቆጡ ምድርን ተተናወፀት ንሕና ሳይንፈርሕና ኢሉ እግዚአብሔር ይመስገን ምክንያቱ ኣምላኽና ምሳና ስለ ዘሎ ማለት እዩ ምክንያቱ ብቅብኣቱ ብሓይሉ ብስልጣኑ ምሳና ኣሎ ካብ ዝተፈላለዩ ተጽዕኖ ሓራ ክገብረና ኢየሱስ ምሳና ስለ ዘሎ እግዚአብሔር ይመስገን ስለዚ ኢየሱስ ክርስቶስ ንሱ ተማልን ሎምን ንዘላለምን ህያዊ ኣይለዋውጥኒ ኣይደክምኒ ኣይሕልልኒ ስለዚ ቤተ ክርስቲያን ተልኡኻ እንታይ እንድሕርዳይልና እዚ ናይ ጎይታና ኢየሱስ ክርስቶስ ቅብኣት ምዝርጋሕ ወይ ድማ ምስፍሕፋሕ እግዚአብሔር ይመስገን
كبرنا أملاخ يكون بيت خرسان مالت دما نحنا هنا እግዚአብሔር ይመስገን ስለዚህ እዚ ኢየሱስ እዚ ምሳና ከም ዘሎ ከም ህዝቢ ቦልድነስ ከስማዓና ክኽል ይግባእ እግዚአብሔር ይመስገን ምክንያቱ እዚ አምላኽ መሳኻ ክኾን ከሎሲ ከመይ ኩርዓት ዘይስማዓካ ሓደ ግዜ ግን እንታይ ንኸውን መሲልኩም ከምዚ ከም ህዝቢ ንሓፍር ንምንታይ እንድሕር ኢልናስ ክንስደድ እንድሕር ጀሚርና بدخنت كن حلف تجميرنا بس قاي كن حلف تجميرنا حجنا بنسي رواندا وين دريهم رواندا وين سي بقى أبتي ناي جونسايد ناي قلة ناي مكتتال فلوت وزنا ورهز بيامش حجها تاريخهم تلويت كبرنا أملاق يقول حجها أنسي بزو حسابنا ويخيد على قلة ملا مقدمة كمان سي زي ماني شو ما أمانة حونا ناوي يخيد نير زي ماكينة هبنا نقول لنا قلسي ناوي يخيد نير ها كبرنا أملاق يكون أنا بزح سبسي كاب أمريكا خي ترفس ناوتات زخدوا الله حد غينه حجي خورع دا يكورعن خورعن بر أنا يسوع كريستوس نسو حيسكا بتصدق ممللاس بزي منت ويدما بزي قدسنا نعملاق كسمرو زكال ولا حدا يلني بلنا حواتي سلازي نزا أملاق زي بقدسنا نقدسنا نسلامن كامس كل سب انتهي قبر وني بلنا صعبوني بلنا እግዚአብሔር ይመስገን ስለዚህ ነዚህ ጎይታዚ ሒዝና بقدسናን እንደገና ካን ብጽድቅን መንባር ንኻልኦት ብርሃን ኮይና መንባር ንኻልኦት መፍትሕ ኮይና መንባር ንኻልኦት ምጽንናዕ ኮይና መንባር ኢየሱስ ክርስቶስ ጎይታይ ከም አምላኽ ዘለዎም ህዝቢ በቃ ቅንዕ ኢልና ክንነብር እግዚአብሔር ይደል እግዚአብሔር ይመስገን ኩንኮርዕ እግዚአብሔር ሒዝና ምክንያቱ ዝምካሕሲ يكالي بإجابير من مكح أنا بإجابير يمكح آمين كبرنا أملاق يكون ناتي تاريخي باللين تمرتي باللين فلتأتي باللين كالين باللين جن قال أملاق ونكم يزبر مش حبتان بحبتو فلات بفلتأتو حيال بحيلو تزمكح جنا أنا إجابير أوز مدري صدقن فردن فتحن زقبر أملاخ بمهاني بمفلاتو طرح يمكح له እግዚአብሔር ኢየሱስ ክርስቶስ ጎይታይ ስለዚህ በአምላኽ እንዳተመካሕና እንደገና ትሒዝና ዘለና አምላኽ እንታይ ክንገብሮ ክንከላለና በቃ ከነኽብሮ ክንከላለና ማንያቱ ዘለና ዘመን በቃ ናይ ጸጋ ዘመን ጸጋ አምላኽ ተገሊጽ ይኑ ሁሉ ሰብ ካንተ ያምጽይሞ ምድሓን አምጽ እግዚአብሔር ይመስገን ሕጂ ምድሓን ስለ ዘምጸት ጸጋ አምላኽ ካኔ ግፍዕና ዓለማዊ ትምኒትን ከሄና ካብዚ ምድሪ እዚ እንታይ بصدقن باملخون بقدسنان بفرحات እግዚአብሔርን كنبر እንታይ ይገብረናል ይምህረናል ሽዑ ከምኡ كنبر እንዳራአዩ ሰባት ተፈቲሕና ተሐጉስና ተጻናንዕና ተባሪኽና ተቀዲስና ዶዊልና ኃይልና በርቲዕና ክሪ ይኸለው ሰባት ካና በዚ ጆይን ይገብሩና ኢየሱስ ክርስቶስ ጎይታይ እንደህርዳ ጎቢጥና ተስፋ ቆሪጽና ኢየሱስ ይሕዝና ግን እንደህርዳ እኔ መሊስና كمزي أملاخ زي بلوم هزبي نحرّا كوينا نمالا لسالنا جن منهم نقدر كنقبرين خلينا حواتي يسوع كريستوس قويتاي أملاخ كم زلهم هزبي كنمالا لس مغنياتو تزعبي سلطان تزعبي حيلي تزعبي تسقى تزعبي هلونا ناي أملاخ مساناي كبرنا أملاخ يكون هاللويا سلزي نزا أملاخ زي بخومو انتاي كنقبرو انتا تصابابنا يخن كيد بزوح مكراق متصيو انا اخوم جن افكتاي قبروكم اني ام مدر خلقكم تصابابا لكم انا جن نعلم سعيري الى እግዚአብሔር ይመስገን كل غزي مسانا ስለዝኾነ هاللويا انا كساب مودة تعلم مساكم هاللويا ስለዚህ እዚ ኢየሱስ እዚ كساب مودة تعلم مسانا له እንደገና ካኒ መማዓልቲ ዝመጻና መማዓልቲ ነንማዓልቲ ዝኾን ባጀት እግዚአብሔር አለው ንሕቶና ይምልሶ ንድሌትና በጽቡቅ ነገር ይጽግቦ ክብርና አምላኽ ይሁን ፊልሃውና እግዚአብሔር ይባርኮ በጣም ዘገርም ናይ እግዚአብሔር ጸጋ ዘለው መዝሙር እንደገና ድማ አዜባ ጎይታ ይባርኩ መዘምራን ኩልኩም አሜዚንግ መዝሙር ክብርና አምላኽ ይሁን ኢየሱስ ጎይታይ እና ኮሚ هلونا እግዚአብሔርዩ ናትና ሕጋበትን መልክዕን ጽባቐን ስለዚህ ጎይታ ኢየሱስ ክርስቶስ ድማ ክመጽእ
ብዙሕ ነገር ክኾኒ ጥሜት ክኾኒ ምንቅጥቃጥ ምድሪ ክኾኒ ፌራ ክኾኒ ዘይ ብዙሕ ዘይ ጽቡቕ ነገር ክኾኒ ግን ኣነ ክመጽእ ኢሉ እግዚአብሔር ይመስገን ኣነ ግን ክመጽእ ኢሉ እግዚአብሔር ይመስገን ኢየሱስ ክርስቶስ ክመጽእ እዩ አሜን ኢየሱስ ስናዓስ ከንበሎ ክብርና አምላኽ ይኹን ተስፋና ንሱ እዩ ተስፋና ኢየሱስ እዩ እቲ ጫፍ ናይ ማለት ሲ ናይ ብልጽግና ዓዲ ናይ ኦፖርቹኒቲ ዓዲ ናይ ዕቤት ዓዲ ተሰዲድና መጽና ኣለና ግን በቃ ትበርደን በዚህና ምሽ ንጉሆ ትወፍርሞ ምሸታቱ ሰበይት ኻታቱ ስኻት ወጽእ ገለ ከምዚ ኻት ተሐላለፍ ገለ እንዳተሐላለፍና ነብር ገለ መለ ዕዮ በዚህና ምሽ ምድሪ ዕረፍቲ ብላን አምላኽና ከዕርፈና አሜን ኢየሱስ ከዕርፈና ከመጽእ ጻዕሪ ዘይብሉ ድኻም ዘይብሉ ሐዘን ዘይብሉ ሞት ዘይብሉ ስቃይ ዘይብሉ ንብዓት ዘይብሉ ናብቲ ጥዑም ዓዲ ኢየሱስ ከወስደና ከመጽእ እግዚአብሔር ይመስገን ሃሌሉያ ክብርና አምላኽ ይኹን ስለዚ ነዚ ኢየሱስ እዚ ብናፍቆት ንጸበዮ ይሕዋተይ በቃ ነቃላጥፎ መምጹ ነቃላጥፍ እግዚአብሔር ይመስገን ኩሉ ጊዜ ሪቫይቭ ንግበር ራማስ ሲያክ ሮቫናማስ በቃ እንደዘመርና በቃ እንዳምለኽናዮ ብቅድስና እንዳተማላለስና አቤት አምላኽ ተዝግባና ሁሉ እንዳገበርና ከማአካል ማለት ሲ ከማአካል ኢየሱስ ክርስቶስ ጎይታይ አነሲ በቃ ኢድ እንደሕራ ኮይነሲ ንሁሉ ነገር ዘቃባብል አነ ይኾን ዘለነ ማለት ከም ኢድ ሞአነስ ንምንታይ ራን በቃ ንበዓል እግር ሓጺበ ንበዓል ካልሳ ሓጺበ ንኽዳውንታ ሓጺበ አብልዐ አኽወልስ ከምዚ ገይረ ምግቢ አዳለ ሎይሰ ገለመለ ገይረ ገለገለ ክንብል ክንክእል ይብልና ኣብቲ ማሕበር አምላኽ ትዝግባእና ነገር ንግበር ኢየሱስ ክርስቶስ ጎይታይ እንናቃቃሕ መወዳእታ ሁሉ ነገር እንታይ ገይሪ ስለዚ ንቁሑ ንጸሎት ትጉሁ ኢየሱስ ክርስቶስ ጎይታይ ስለዚ ኣብኡ እንታይ ዝብለና ብዙሓት ሓሶት ነቢያት ክበዝሖም ብዙሓት ሓሶት መሲያት እውን ክመጽኦም ይብለና ናይ እግዚአብሔር ቃል ሎሚ ንሪኦ ኣለና ትንቢት ክሳብ ንንዕቕ ማለት ትንቢት ክሳብ ንጸልእ ዝኾናሉ ዘመኒ እንድሕር ራእይና መጽሓፍ ቅዱስና ብዛዕባ ትንቢት መርሙሩ እምበር ኣይተነዓቑ እዩ ዝብል ትንቢት እቲ ሓደ ካብቲ ብሉጽ ህያባት ናይ እግዚአብሔር ንማሕበር አምላኽ እንታይ ዝገብር እዩ ዝሃንጽ ጀኒን ዝኾነ ትንቢት ካ እግዚአብሔር ንማሕበር ሂብዋይ አሜን ኢየሱስ ክርስቶስ ጎይታይ ክብርና አምላኽ ይኹን ስለቶም ዘለው ብሩኻት ነቢያት ግን እዚ ሕጂ ዘለናዮ ናይ ሓሶት ነቢያት ካ በዚሖም ማዕልያ ዘይብሉ ደብሊኬትድ ዝኾነ ምሻሎ ከምዚ ፎርጅት ዝኾነ ነገር ማዕልያ ዘይብሉ ስለዝበዝሐ ሎሚ ክትወልድ ኢኻ ባህለካ ማለት ክትጽባሕ ከይወለድካ ከምኡ ኢልካ ዘመንካ ሙሉ ይሓልፍ ሓዊኻ ኢኻ ከይድካ ተባሂሉ ኣብ ቤት አምላኽ ተነጊርዎ ከይዱስ እንደገና ሓሚሙ ዝመውት ማዕልያ ይብሉ ሎሚ ኣብዚ ሕጂ ዘለናዮ ዘመን ማለት እዩ ሰብ ካብ ሓደ ቤተ ክርስቲያን ናብ ሓደ ቤተ ክርስቲያን ክጓዓዝ ዝውዕለሉ ብዙሕ ነቢያት ደሊ ማለት እዩ ግን ከኣኒ ኣዚና ክንጥንቀቕ ክንከል ኣለና ኣብ መጽሓፍ ቅዱስና ኢብን ኣብቲ ዘመንቲ ብዙሓት ሓሰውቲ ነቢያት ተንስኦም ከም ዝነበሩ ይብለና ሓሰውቲ መሲሓት እውን ክርስቶስ እየ ዝብሉ ብዙሓት ክመጽኦም እዮም ዝብለና ግን ክመጽ ከለዉ ድማ ሪእናዮም ኢና ማለት ሲ ኣብ እስራኤል ኣብ ዝቐረባ ግዜ ምሽ ሓደ መሲሕ ኢሉ መጺኡስ እንታይ ገብሮ ክስዕምዎ ከለዉ ገለመለ በቃ ክሳለምዎ ከለዉ ከኽብርዎ ከለዉ ክብሉ ሰባት ገለገለ ሪእና ኣለና ማለት እዩ ክሳብ ክንደይ እሱቲ መስሓቲ ኣይደኖ ግን ኣዚኹም ተጠንቀቑ ይብለና እቲ ጀኒን ዝኾነ ክርስቶስ እቲ አምላኽ ብመንፈስ ቅዱስን በኃይልን ዝቀብኦ እንዳዞረ ከኣኒስ ጽቡቕ ዝገበረ ኢየሱስ ሎሚ ንሱ ምሳና ኣሎ ክብርና አምላኽ ይኹን ካብዚ አዲስ አበባ ከይድካ ጌስት ሃውስ ሒዝካ ገለመለ ጌርካ ማዕልያ ዘይብሉ ገንዘብ ኣጥፊኻ ገለ ካብ ትዝነንሲ ቃል አምላኽ ዝተሓጎሰ እንተሎ ይዘምር ኢሉ ዝሓመመኸ ንሽማግለታት ማሕበር ይጸውዕ መን ንሳቶም ከዓ ዘይትልቅልቅ ኣቢሎም ይጸልሉ ታናይ እምነት ጸሎት ከዓ ከተሕውየ ሓጢአት ተገይሩኻ ክሕደገሉ እዩ እዚ ናይ እግዚአብሔር ቃል ሰማይን ምድርን ክሓልፍ እዩ ቃለይ ግን ኣይሓልፍኒ እዚ ቃል ዘይሓልፍኒ ንኣምላኽና እንተደሊናዮ ክንረኽቦ ኢና
انت دلينا كدليني برقص دما انت تقبرني ياكم كترخبوني ياكم يلو دلي خايو زركب املاخي هاللويا يسوع كريستوس غويتاي سلازي كاخلنا يحساب ابزي يسوعنا كمصي امين يسوعنا كمصي كبرنا املاخ يكون بولك كمصي لومي سقيلنا كم ترى نمالالس سبات اندحردالنا زي تردانا يزي غويتا زي اب هيوتنا غويتا زي غبرنايو كم مدحنينا زي تردانا مغنياتو نزل علماو نسي اغزابير ابلب سب امبيروي سبسي ولا نغويتا يسوع كريستوس كيف لط املاك ناي مدلاي ابلو بلو كيدوس ابزي سالمي مش سالم لو بزي بقى هايمانوت كاب مغبارسي سبا يعرفني يحواتي سقيلنا ناتون وص غلغل اندحر علنا يسوع كريستوس كمدحنينا كم غويتانا اب هيوتنا زي غزانا يو اندحر علنا خوينا لومي عدلكم بكم يدلي يحواتي نزو غويتا زي تحكينا نصعبو كسعبو كل خان غويتا تامين كاي خصعبو مسقل واغا يخفلي املاح كومي مش بزح غزي املاح سي بقى املاح تغبرو كفو سكال كطرح يكون املاح تغبرو بقى نسو مدحان سلازوخنا نسو غويتا سلازوخنا نسو كله زخل املاح سلازوخنا يخا غويتا تغبرو سلازي غويتا يسوع كريستوس انتايلو ناباي نعو انا كان تغبركم كعرفكم يلو وي كاني اب وانجيل 10 تخلت انت يزبل يوحنس 11 تخلت نابتهم نات مصتهم ناتو كان انت يتغبروا اي تقبلوا نتهم سقبلوا بسمون زامنو ولد املاح كغبروا مسلابو سلازي እንዳጸለና بزعبا زينيش شي كتصلي እግዚአብሔር ይመስገን ጊዜና አኺሊ ክብርና አምላክ ይሁን እስኪ ጎይታ ኢየሱስ ክርስቶስ ከመድኃኔ ከም ጎይታይ ከቅበለ ትብሉ ነዛ አምላክ ዝኽስዕበ ኣብዚ ቤተ ክርስቲያን ብዙሕ ኦፖርቹኒቲ ሎሚ ብፍላይ በዓል ሙዝሓውና ይምህርሉ መሰራታዊ ናይ ድሕነት ትምህርቲ ዝምህርሉ ወድ መዝሙር ዝምህርሉ ማለት እዚ ብዙሕ ነገር ኣሎ ካብ ሎሚ ነዚ ጎይታ ዝኽስዕበ ዝብል ሰብ ክጽሊ ሙሱ ይደሊ እግዚአብሔር ይመስገን ስቅልኩም ምሳይ ጸልዩ ጎይታ ኢየሱስ እስከንበል ንስኻ ኣብ ሰማይና ምድርን ጎይታ ኢኻ ካብ ድንግል ማርያም ተወሊድካ ስለይ ክትብል ናብዚ ምድሪ መጺኻ ሞይትካ ብሳልሰይቲ መዓልቲ ካብ ሞት ተንሲኻ ዕዳ ሓጢኣተይ ከፊልካ ኢኻ እሞ ኣመስግነካ ኣለኹ ሓጢኣተይ ይቕረበለለይ ከም ጎይታይ ይኣምነካ ከም መድሓኒይ ይቕበለካ ኣብ ህይወተይ እቶ ገዛእ ህይወተይ ኩን ንሽመያ መዝገብ ህይወት ጽሓፍካለይ ውሉድካ ስለ ዝገበርካኒ ኣመስግነካ ኣለኹ ክብሪ ንዓኻ ይኹን በኢየሱስ ስም አሜን ሃሌሉያ ኢየሱስ ሽምካ ይባረኽ ጎይታ ብሩኽ ይብልኩም ብሩኻት ቲ ዝተረፈ ጊዜ ንሕዋትና ክስታይ ክንገብር